طيب، السلام عليكم ورحمة الله وبركاته. ሎሚ ብዛዕባ ሩል ወይ ሕጊ ናይ ቁፅሪ ክንዛረብ ኢና። ከመይ ጌርና ነቲ ቁፅሪ ሲ ከመይ ጌርና ንቆፅር ወይ ከመይ ጌርና ንፈቅድ። ቴብል ቁፅሪ 13.1፣ جدول رقم 13.1، فاصل 1، قواعد كتابة الأعداد بحروف عربية. ሕግታት ኣፀሓሕፋ ናይ ቁፅሪ ኣብ ቋንቋ ዓረብ ከመይ ጌርና ኢና ንፅሕፎ? هناك العدد وهناك المعدود። እንታይ ማለት እዩ? ኣብ ቋንቋ ዓረብ ኣልዓደድ ከምኡ እውን ኣልማዕዱድ ተባሂሎም ዝፅውዑ ቃላት ኣለዉ። العدد والمعدود። ሕጂ እንታይ እቲ ዓደድ፣ እንታይ እቲ ማዕዱድ? ما هو العدد؟ هو الرقم። ኣልዓደድ እንታይ እዩ? ኣልዓደድ ማለት እቲ ቁፅሪ ወይ ከዓ ብዝሒ ክኸውን እንከሎ፣ ኣልማዕዱድ ድማ እቲ ተቆፂሩ ወይ ከዓ እቲ ብዝሒ ከም ዘመልክተሉ ዘሎ ቃል እዩ። ما هو العدد؟ هو الرقم. وما هو المعدود؟ هو الشيء الذي نعده، الذي نشير إليه بالعدد. ሕጂ ኣልዓደድ እቲ ነምበር እዩ፣ እቲ ማዕዱድ ድማ እቲ ንፍቅዶ ዘለና ነገር እዩ። እንተ ደኣ ሕጂ ሰለስተ ገዛ ኢለ፣ ሰለስተ ዓደድ እዩ። ገዛ ግን እቲ ዝፈቅዶ ዘለኹ ስለ ዝኾነ ማዕዱድ እዩ። ሰለስተ ገዛ ወይ ሰለስተ ፒሮ ወይ ሰለስተ ገለ። ዓደድ እቲ ነምበር እዩ፣ እቲ ማዕዱድ ድማ እቲ ንፈቅዶ ዘለና። እናሃለ ሕጂ ንምፃእ ከመይ ጌርና ኢና ንፅሕፎ? قواعد الإعداد፣ ከመይ ጌርና ኢና ሕግታት ኣፀዋውዓ ወይ ኣፀሓሕፋ ቁፅሪ፣ ቁፅሪ ካብ ሓደን ክልተን፣ እቲ ኣልዓደድ ምስቲ ኣልማዕዱድ ሓደ ዓይነት ፆታ ይወስድ። ማለት እቲ ኣልማዕዱድ ተባዕታይ ምስ ዝኸውን፣ እቲ ኣልዓደድ እውን ተባዕታይ ቃል ክኸውን ኮይኑ ይፅዋዕ ወይ ይፀሓፍ። እዚ ሕጂ እዚ እንታይ ሽሙ እዩ? ኣንቢብኩሞ ባዕልኩም ክትርድእዎ ትኽእሉ። ግን ሕጂ ኣብቲ ፕራክቲካል ክንኣቱ እንከሎና ክበርህ እንታይ ማለት እዩ። رقم 1 و2፣ ቀዳማይን ካልኣይን ኩሉ ሻዕ العدد يوافق المعدود من حيث التذكير والتأنيث። እንታይ ማለት እዩ? ካብ እቲ ቁፅሪ ኣብ ዓረብ ካብ ሓደ ክሳብ 1000 ወላ ሚልዮን እዩ ምሽ እቲ ቁፅሪ ኩሉ፣ ወላ ካብ ቢልዮን ገለ ይኸይድ። ካብ ሓደ ኣብ ሰለስተ ኢና ንመቕሎ። ቀዳማይን ካልኣይን ኩሉ ሻዕ እቲ ነምበር እንተ ደኣ ከም ተባዕታይ ፆታ ሂበዮ፣ እንታይ ተባዕታይ ፆታ ማለት እንታይ እቲ ነምበር እቲ ታእ መርቡጣ የብሉን ማለት እዩ። ታእ መርቡጣ እንተ ደኣ ኣለዎ ወይ ታእ ናይ ዓላመት ተኣኒስ እንተለዎ ናይ ፊሜል ፆታ ማለት እዩ። እንተዘይብሉ ናይ ሜል ፆታ ማለት እዩ። ሕጂ ሓደን ክልተን፣ 1 و2፣ ኩሉ ሻዕ እንተ ደኣ ንሱ ተባዕታይ፣ ኣልማዕዱድ፣ ቀዳማይን ካልኣይን ኣልዓደድ ምስቲ ኣልማዕዱድ ሓደ ዓይነት ፆታ ይወስድ። ማለት እቲ ኣልማዕዱድ ተባዕታይ ምስ ዝኸውን እቲ ኣልዓደድ እውን ተባዕታይ ቃል ኮይኑ ይፅዋዕ። እንሀለ ሕጂ ኣብቲ እንታይ ሽሙ ንእቶ ካብቲ ዘረባ ናብ أشتريت كتابا واحدا ንርኣዮ ሕጂ። እንሀለ اشتريت ፍዕል እዩ፣ እዚኣ ታእ ድማ ፋዕል እያ። اشتريت ኣነ ገዚአ እብል ኣለኹ፣ ኣነ ማለት እዩ። اشتريت እንታይ ገዚአ? كتابا። ኪታብ ሕጂ እንታይ እዩ? ኪታብ ሙኣነስ ድዩ ወላ ሙዘከር? መን ይነግረኒ ካብቲ ዝወሰድናዮ ማዕሉማት ወይ ካብቲ ዘለና? ሙዘከር። ሙዘከር እዩ። ኪታብ ሙዘከር እዩ። ለኣኑ ቀዳማይ ነገር ኢልና ቅድሚ ሕጂ ሙዘከር ከመይ ጌርና ኣብቲ ድሩስ ዝወሰድናዮ ኪታብ ሙዘከር እዩ። ሕጂ እንታይ እዩ ዝብል ዘሎ? ኪታብ ሓደ ስለ ዝኾነ እቲ ዋሕድ ድማ كتابا واحدا ክብል እንከለኹ كتابا واحدة ኣይብልን እየ። ታእ ሙኣነስ ኣይህብን እየ። كتابا واحدة እንተኢለ እቲ ሕጊ ዝሃበኒ ዘሎ ብዚ እንታይ ኢልኒ ኣሎ? እቲ ኣልማዕዱድ ወቲ ዓደድ ተባዕታይ ምስ ዝኸውን እቲ ኣልዓደድ እውን ተባዕታይ ቃል ኮይኑ ይፅዋዕ። ሕጂ ቀዳማይን ካልኣይን ኩሉ ሻዕ እቲ ንፈቕዶ ዘለና ተባዕታይ እንተኮይኑ እቲ ነምበር ድማ ከም ተባዕታይ ኢና ንቆፅሮ። كتابا واحدة ኣይብልን እየ። كتابا واحدا. اشتريت كتابين። ሕጂ كتابين ወይ كتابان ንክልተ ማለት እዩ። ብዛዕባ ክልተ እንተ ደኣ ኮይኑ كتابين እንተኮይኑ اثنين። كتابين اثنتين ኣይብልን እየ፣ እታ ኣይውስኽን እየ። ብዚ اثنتين ኣይብልን እየ፣ كتابين اثنين። ንምንታይ? كتابين ሙዘከር ስለ ዝኾነ፣ እዚ كتابين ክልተ መፅሓፍ ከም ሙዘከር ይጠቕሶ ስለ ዘለኹ፣ ኣብዚ ድማ اثنين ክብል እየ። كتابين اثنين። كتابين اثنتين እንተ ኢለ ጌጋ። ንምንታይ? ንሓደ ተባዕታይ ይገብሮ ኣለኹ፣ ነቲ ካልኣይ ድማ ካልእ ፆታ እቦ ኣለኹ። كتابين اثنتين ኣይብልን እየ፣ ወይ ድማ كتابا واحدة ኣይብልን እየ። لأنه እዚ كتابا ሙዘከር ካብ ኮነ፣ እዚ እውን واحدا ሙዘከር ክኸውን ኣሎ። ሕጂ እቲ ሕጊ እንታይ እዩ ዝብል ዘሎ? ቀዳማይን ካልኣይን ከምቲ ዓደድ፣ ነቲ ዓደድ ቅድሚ ምርኣይና ነቲ ንፈቕዶ ዘሎና ነገር ክንፈልጥ ኣለና። እንተ ደኣ ገዛ ድዩ፣ ገዛ እንተ ደኣ ፆታ ናይ ተባዕታይ ወሲዱ፣ እቲ ነምበር ከም ፆታ ናይ ተባዕታይ ከውርዶ ኣለኒ፣ ምስኡ ዝኸይድ። واحد واثنين يوافق፣ يوافق ማለት ምስኡ ዝሰማማዕ እዩ። ኤግዛክት። يعني مثلا ሕጂ مثلا እግረይ እንተ ደኣ ቁፅሪ 8 ኮይኑ፣ ኣስካርባይ ቁፅሪ 9 ክኸውን ኣይክእልን እዩ። ላዝም ቁፅሪ 8 ክኸውን ኣለዎ ምስቲ እግሪ ዝኸይድ። ከምኡ ድማ ኤግዛክት እዩ ዝኸይድ። ሓደን ክልተን እቲ ንፈቕዶ ዘለናን እቲ ዝፍቀድ፣ እቲ ነምበርን ሓደ እዩ ዝኸይድ፣ ዝሰማማዕ ክኸውን ኣሎ። ኤግዛክት። እዚ ሙዘከር እንተኮይኑ እዚ ሙዘከር ይኸውን፣ እዚ ሙኣነስ እንተኮይኑ እዚ ሙኣነስ ይኸውን። العدد كتاب مذكر، المعدود واحد مذكر، كتاب واحد። ንኺድ ሕጂ። እዚ ካብ ሓደን ክልተን ጥራይ፣ واحد واثنين ጥራይ እቲ يوافق ዝሰማማዕ፣ يوافق ሓደ واثنين ጥራይ። ሕጂ ሓደ ክልተ ንብል ኣለና፣ ካብ ሓደ ንጅምር ኣለና፣ واحد واثنين። ንኺድ ሕጂ ካብ ሰለስተ ክሳብ 10። እቲ ሕጊ ናይ ሓደን ክልተን ሓደ እዩ። እቲ ካብ ሰለስተ ን10 يوافق ኣይኮነን፣ يخالف፣ ኣንፃር። ሕጂ ቁፅርታት ካብ ሰለስተ ክሳብ 10 እቲ العدد፣ ዓደድ ማለት ነምበር እዩ። እቲ ነምበር ምስቲ ንፈቕዶ ዘለና المعدود ተቃራኒ ፆታ ይወስድ። ተቃራኒ ማለት يخالف ማለት ኣንፃር ዝኾነ፣ يخالف المعدود። ብዛዕባ እንታይ እዩ ዝኻልፍ ማለት? እቲ المعدود ተባዕታይ ምስ ዝኸውን እቲ العدد ኣንስታይ ቃል ኮይኑ ይፅዋዕ ወይ ይፅሓፍ። ኣንፃር ናይ ሓደን ክልተን እዩ ካብ ሰለስተ ን10። ንውሰድ ሕጂ ሚሳል፣ ኣብ ሚሳል ክበርህ። جاء ኢለ መፅዩ ثلاث طالبات ናለ። ሕጂ طالبة እንተ ደኣ ኣንቢበ፣ طالبة፣ طالبات እንታይ ዓይነት፣ እንታይ እዩ? ሙኣነስ ድዩ ወላ ሙዘከር? ቀዳማይ ነዚ ንርኣዮ ቅድሚ 30 ከይተረበሽና። طالبات እንታይ ዓይነት እዩ? ሙኣነስ ድዩ ወላ ሙዘከር? መን ነግረኒ? ሙኣነስ። ሙኣነስ። ከመይ ጌርካ ሙኣነስ ምዃኑ ፈሊጥካዮ? ኣሊፍን ታእን ስለ ዘለዎ መጨረሻ። ኣይዋ፣ جمع المؤنث السالم ስለ ዝኾነ። ما شاء الله عليك። ሕጂ ርኢኻ እቲ ቅድሚ ሕጂ ዝወሰድናዮ ማዕሉማት ይጠቕመና እዩ ብዚ ሕጂ። طالبات ሙኣነስ ስለ ዝኾነ እቲ ሕጊ እንታይ ዝብለኒ ዘሎ? ሰለስተ እንተ ደኣ ክብል ኮይነ፣ ካብ ሰለስተ ክሳብ 10 ክቆፅር ኮይነ፣ ነቲ ثلاث፣ እዚ ነገር እዚ ተቃራኒ ክኸውን ኣለዎ ምስዚ። جاء ثلاث طالبات ኣይብልን እየ፣ ثلاثة። እዚኣ ታእ ኣይውስኸላን። ታእ ተዝውስኸላ ሕጂ ተቃራኒ ኣይኮነን። لأنه ثلاثة ሙኣነስ እዩ፣ እዚ ድማ ሙኣነስ እዩ። እቲ ሕጊ ግን እንታይ እዩ ዝብለኒ ዘሎ? ካብ ሰለስተ ክሳብ 10 ተቃራኒ ፆታ ይወስድ። ሕጂ እዚ طالبات ሙኣነስ ካብ ኮነ ነዚ ሙኣነስ ኣይገብሮን እየ እምበር እንታይ እየ ዝገብሮ? እዚ ክድምስስ ኣለኒ። ናይ ግድን እዚኣ ታእ ናይ ሙኣነስ ትበኒ ኢሻራ ثلاثة ኣይብልን እየ። ثلاث እዚኣ ክትድምሰስ ኣለዋ። እዚኣ ተደምሲሳ ثلاث ኣንፃሪ ካብ ሰለስተ ክሳብ 10። جاء ثلاث طالبات ኣይብልን እየ፣ جاء ثلاثة ኣይብልን እየ። لأنه እቲ ሕጊ ከምኡ እዩ ዝብለኒ ዘሎ። እንተ ደኣ እዚ ሙኣነስ ኮይኑ እዚ ሙዘከር ክኸውን ኣለዎ። እዚ ሙዘከር እንተኮይኑ እዚ ናይ أول شيء እንታይ ክርኢ ኣለኒ? ቅድሚ 30 ዝርበሽ ነቲ ማዕዱድ ክርኢ ኣለኒ። እንታይ እዚ ሙኣነስ ድዩ ወላ ሙዘከር? እዚ ሙኣነስ ካብ ኮነ እዚ ሙዘከር ክኸውን ኣለዎ። እዚ ሙዘከር እንተኮይኑ ግን እዚ ሙኣነስ ክኸውን ኣለዎ። ኣንፃር። ንኺድ ኣብ ካልእ መሰል። ኣብ ቁርኣን ረቢ እንታይ ይብል? فمن لم يجد فصيام ثلاثة أيام። ሕጂ ثلاثة። ንምንታይ ታእ መርቡጣ ሂብናዮ? ንምንታይ ነዚ ثلاثة እቲ ንምንታይ ثلاثة ዘይገበርና ታእ ሂብናዮ? ታእ መርቡጣ ንምንታይ? መን ነግረኒ? ኣያም እንታይ ዓይነት? ተባዕታይ። لأنه يوم እንተ ደኣ ምፂና ሓደ መዓልቲ፣ ኣያም ድማ ከም ተባዕታይ ኢና ንወስዶ። ሕጂ ኣያም ተባዕታይ ካብ ኮነ እዚ ثلاثة ሙኣነስ ክኸውን ኣሎ። ثلاثة ታእ መርቡጣ ኣንፃር እቲ ኩሉ ሻዕ ኣብቲ ሩል ናይቲ ዝሃበና ኣብኡ ንመለስ። ንሱ እቲ ጋይድላይን ካብ ሰለስተ ክሳብ ኣርባዕተ ተቃራኒ። فمن لم يجد فصيام ثلاثة أيام። ሕጂ እንታይ ወዲእና ኣለና ማለት እዩ? ካብ ሓደን ክልተን ተቃራኒ ይኮነን፣ ይዋፍቕ ከምኡ ኤግዛክትሊ። ሓደን ክልተን እንታይ ሓደ ዓይነት ፆታ ይወስድ። ተባዕታይ እንተኮይኑ ተባዕታይ ይኸውን ብክልተ ወገን፣ ኣንስትዮ እንተ ደኣ ኮይኑ ድማ ዘ ሴም። ኣብዚ ድማ ኣንፃር ናይ ሓደን ክልተን ካብ ሰለስተ ክሳብ 10 ኩሉ ሻዕ እዚ እንተ ደኣ እቲ ንፈቅዶ ዘለና ሙዘከር እንተኮይኑ እዚ ሙኣነስ ይኸውን። ከምኡ ሕጂ واحد واثنين ወዲእና፣ ثلاثة وعشرة ወሲድና። ሕጂ ሞር ፕራክቲስ እንተ ደኣ ክንገብር ኮይና ኣብዚ ሕጂ ካብ ሰለስተን ኣርባዕተን ንውሰድ። ሕጂ መሰለን سيقولون ثلاثة፣ ثلاثة ረቢ ቁርኣን ኣብ ሱረት الكهف سيقولون ثلاثة رابعهم كلبهم ይብል። ሕጂ ርኢኻ ኣብቲ ቁርኣን ኣብቲ ثلاثة ኣብዚ እንታይ እዩ ዝብል? ثلاثة ኣብቲ ሱረት الكهف ثلاثة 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 ብዛዕባ መን ይዛረብ ዘሎ ሕጂ? سيقولون ثلاثة ብዛዕባ መን ይዛረብ ዘሎ? ثلاثة ክብል እንከሎ ብዛዕባ እቶም ኣህለል ካፍ። ኣህል ካፍ ደቂ ኣንስትዮ ድዮም ነይሮም ወላ ደቂ ተባዕትዮ? ኖ፣ ደቂ ተባዕትዮ። ኣይዋ፣ ሕጂ ብኸምኡ ካብ ثلاثة ታእ መርቡጣ ሂቡ። ላኑ ብዛዕባ ሜል ስለ ዛረብ ዝነበረ ثلاثة ኢሉ። ብዛዕባ ታእ መርቡጣ እዩ። ثلاثة رابعهم كلبهم ويقولون፣ ዳሕራይ ድማ ثلاثة رابعهم كلبهم ويقولون خمسة። ርኢኻ? خمسة። خمس ኣይበለን፣ ከምዚ ኣይገደፋን፣ خمسة ኣይበለን። እንታይ ደኣ ታእ መርቡጣ ሂብዋ። خمسة لأنه ስቲል ብዛዕባኦም ይዛረብ ዘሎ። ثلاثة خمسة سيقولون ثلاثة رابعهم كلبهم። ሰለስተ እዮም ራብዓዮም ከልቦም። ገሊኦም ከምኦም ኢሎም። ካልኦት ድማ እንታይ ኢሎም? ويقولون خمسة سادسهم፣ ሻድሻዮም ከልቦም። سادسهم كلبهم። ዳሕራይ ከ ويقولون እናሃለ ሕጂ ካብ ሰለስተ ክሳብ 10 ክንፈቅድ። ثلاثة خمسة سيقولون ثلاثة رابعهم كلبهم ويقولون خمسة سادسهم ويقولون سبعة سبعة ያ وثمانية። سبعة። ሕጂ سبعة ከምዚ ኣይፀሓፋን፣ سبعة ኣይበለን። እንታይ ታእ መርቡጣ ሂብዋ። ታእ መርቡጣ እንተ ደኣ መፂኡ ምስ ነምበር ሙኣነስ ምዃኑ የፍልጠኒ። سبعة ثامنهم كلبهم፣ ሻምናዮም ከልቦም። ሰብ በብዓይነት ሪዋያ ሂቡ፣ በብዓይነት ወረ ሂቡ። ገሊኦም ከምዚ ኢሎም፣ ገሊኦም ከምዚ ኢሎም። ሕጂ እናሃለ ثلاثة خمسة سبعة ኩሉ ብሙኣነስ መፂኡ። ለኣኑ ብዛዕባ ሙዘከር ንዛረብ ስለ ዘለና። ሕጂ ኣብ ሱረት ዩሱፍ ድማ እንታይ ይብል ረብል ዓለሚን? سبع بقرات ይብል። سبع بقرات ምሽ እቲ ሕልሚ ምስ ረኣየ እቲ ኣብቲ እስሪ ቤት ምስ ሰይድና ዩሱፍ ዘሎ سبع بقرات እዩ። ሕጂ ንረኣዩ ናለ بقرة ቀዳማይ ነገር እቲ بقرة ንርኣዮ። بقرة ሙዘከር ድያ ወላ ሙኣነስ? بقرة ሙኣነስ። ሙኣነስ። ሕጂ بقرة ሓንቲ እያ፣ بقرات ድማ ጀምዕ ማለት እዩ፣ ጀምዕ ሙኣነስ እዩ። ሕጂ ንሱ ሸውዓተ بقرات ርእዩ እቲ ኣብ ሕልሚ እቲ ሰብኣይ። ሕጂ سبعة ብኸመይ ጌርና ኣምፂናዮ? سبعة ታእ መርቡጥ ኣይሃብናዮን ሕጂ። ለኣኑ እዚ ሙኣነስ ስለ ዝኾነ እዚ ኣንፃር ተፃራኒ ኢልና سبعة ብኸምዚ እየ ክፅሕፎ ብደይ ታእ መርቡጣ። سبع بقرات። ለኣኑ እቲ ሕጊ እንታይ እዩ ዝብለኒ ዘሎ? በዚ ሕጊ እየ ዝኸይድ ዘለኹ። ካብ ሰለስተ ን10 ምስቲ ዝፍቀድ ዘሎ ተፃራኒ بقرات ሙኣነስ ስለ ዝኾነ እዚ ሙዘከር ክኸውን እዩ። سبع بقرات ብደይ تاء مربوطة وهكذا ብኸምኡ ኢልና ክንመፅእ ኢና። ሕጂ መሰለን ኣብ ካልእ ድማ እንተ ደኣ ንመፅእ ኮይና፣ ነዚ እንታይ ሽሙ ዝገብር ዘሎ ካብ 3 ን10 ኤግዛምፕል እየ ዝህብ ዘለኹ እምበር ካልእ ኣይኮነን። ሕጂ መሰለን فمن لم يجد فإطعام 10 مساكين ይብል። 10 ነለ ከምዚ እንተ ደኣ ፅሒፈ ሕጂ 10 مساكين። ሕጂ እዚኣ 10፣ 10፣ ሕጂ እዚኣ 10 مساكين ከመይ ገይረ ክፅሕፋ እየ ብዓረብ? 10 መን ይነግረኒ? 10 ካብቲ ሕጊ ዝወሰድናዮ። እዚ ሕጂ ኣነ ብነምበር እየ ፅሒፈ ዘለኹ። ብዓረብ ክፅሕፋ እንተ ደኣ ኮይነ مساكين ቀዳማይ ነገር ክርኢ ኣለኒ። مساكين ሙዘከር ድዩ ወላ ሙኣነስ? ነዚኣ ክፈሊ፣ ነዚኣ 10 ፅቡቅ ገይረ ክፅሕፋ ብዓረብ። ሙዘከር። ምስኪን ሙዘከር እዩ። ምስኪን ሓደ እዩ፣ مساكين ድማ ሙዘከር እዩ። ሕጂ እዚ ሙዘከር ካብ ኮነ እቲ ሕጊ እንታይ እዩ ዝብለኒ ዘሎ? እዚ ሙዘከር እንተኾይኑ እቲ ሕጊ እንታይ እዩ ዝብለኒ ዘሎ? እዚ ሙዘከር እንተኾይኑ እዚ እንታይ ክኸውን ኣሎ? ሙኣነስ፣ 10 ወይ ሙኣነስ፣ تاء مربوطة። أيوه፣ ሙኣነስ። ሕጂ እዚኣ 10 ከመይ ክህብ እየ? تاء مربوطة ክህባ እየ። 10 مساكين። እዚ ሙዘከር እዩ፣ እዚ ሙኣነስ ኮይኑ وهكذا ከምኡ ማለት እዩ። ኩሉ ሻዕ تاء مربوطة እንተ ደኣ ክህብ ኮይኑ ነቲ ናምበር ሙኣነስ ገይረ እየ ማለት እዩ። እዚ ግን በቲ ሩል ዝወሰድክዎ ክፈልጥ ኣለኒ፣ እቲ ሙኣነስ ድዩ ወላ ሙዘከር ኣብቲ ዘረባ። ሕጂ ብኸምኡ ካብ 3 ን10 ኩሉ ሻዕ ኣንጻር እዩ ዝኸውን። ካብ 1 ን2 ይዋፍቕ፣ ምስኡ ዝሰማማዕ። እዚ ሙዘከር እንተኮይኑ እዚ ሙዘከር ኸውን፣ እዚ ሙኣነስ። ሕጂ ንኺድ እንህለ ኣብዚ ሕጂ أيام ዝብል ቃል المعدود ኮይኑ ተባዕታ ጾታ የመልክት። أيام። ስለዚ እቲ العدد ኣንስታይ ጾታ ከመልክት ኣለዎ። ስለ ዝኾነ ድማ ثلاثة ዝብል ቃል ንጥቀም ክንዲ ثلاثة። تاء፣ ثلاثة ንጥቀም ክንዲ ثلاث። أيوه፣ ኩሉ ሻዕ ኣብ ዓረብ تاء እንተ ደኣ ክውስኽ ኮይነ تاء مربوطة ማለት እዩ። ኣብ ትግርኛ ሕጂ ብታእ እታ ራብዓይቲ ኮይና ኣላ፣ ግን ብዓረብ تاء እንሀለ። ኣብዚ ሕጂ سخرها ኣብ ሱረት ኣልሓቃ ረቢ እንታይ ይብል? እቲ ንፋስ ክንደይ መዓልቲ ወቂዕዎም፣ እቲ ሕማቕ ንፋስ፣ እቲ ቶርኔዶ ክንደይ መዓልቲ ቀፂሉ ኣብ ቀውሚ ዓድ እንታይ እዩ ዝብል? سخرها፣ ረቢ ሰዲድዋ ናብኦም፣ سخرها عليهم ናብኦም ክንደይ መዓልቲ? ليال። ሕጂ ليلة፣ ليال። ليال እንታይ እዩ? ሙዘከር ድዩ ወላ ሙኣነስ? ليلة እንታይ እዩ? ሙዘከር ድዩ ወላ ሙኣነስ? ليلة ክብል እንከለኹ። ሙኣነስ። ليلة። ሙኣነስ። ካብኡ ድማ ليلة ሙኣነስ እዩ ድማ ليلة ማለት ሓንቲ ለይቲ ማለት እዩ፣ ወይ ليلة ሽም ጓል ክኸውን ይኽእል። ليلة ሙኣነስ። ሕጂ ليلة፣ ليلة እንተ ደኣ ብኸምዚ ኮይኑ፣ ليلة ብኸምዚ እንተ ደኣ ትፀሓፍ ኮይና ليلة፣ እዚ ሓንቲ ለይቲ ማለት እዩ። እቲኣ ግን ሽም ናይ ጓል እንተኮይኑ ليلى ብኸምዚ ክፅሓፍ በዚኣ። እዚ ሽም ጓል እዩ ليلى። እዚ ድማ ليلة ሓንቲ ለይቲ። ሕጂ ليلة جمع ናታ ليالي፣ ፕሉራል ናታ ليال። ሕጂ سخرها رب العالمين ሰዲዋ ናብኦም፣ سخرها عليهم سبع ليال። እዚኣ ሙኣነስ ስለ ዝኾነት እዚኣ ليالي፣ እዚኣ ሙዘከር ኮይና سبع ليالي። ኣብዚ ኸ أيام እንታይ እያ? أيام፣ أيام እንታይ እያ? أيام ተባዕታይ ሙዘከር። ተባዕታይ። ሕጂ እዚኣ ድማ ኣንጻር ኮይና وثمانية፣ تاء مربوطة ኣምፂና ኣላ። وثمانية أيام ዝተባህሉ سبع ليال። ليلة፣ ليلة ኣብዚኣ እንታይ እያ? ليلة ሙኣነስ። ሙኣነስ። ኣብዚ ኸ ليالي ክትኸውን እንኮላ እንታይ ትኸውን? ሙኣነስ ዶ ትተርፍ ወላ ሙዘከር ትኸውን? ሙኣነስ ትተርፍ። ليلة ሓንቲ ለይቲ እያ፣ ليالي ድማ እወ፣ جمع ሙከሰር ስለ ዝኾነ። أيوه፣ ሕጂ እዚ ሙዘከር ኮይኑ እዚ ሙኣነስ ኮይኑ። أنا معك። قواعد أساس ካብኡ እዩ ዝመፅእ። سبع ليال፣ ዳሕራይ ከ? وثمانية أيام፣ ثمانية ድማ ምን ሽሙ እያ ሙኣነስ፣ أيام ሙዘከር። ኣይዋ፣ ማሻኣላህ። ንኺድ፣ ጠይብ። ካብ እዚ ተወዲኡ ኣሎ ሕጂ ማለት እዚ 30 ጌርና፣ 5 ጌርና፣ 7 ጌርና፣ 7 ጌርና፣ 10 ጌርና፣ ኣብዚ ድማ 70ን 80ን ጌርና ተወዲኡ። ካብ 3 ን10 ኣንጻር እዩ ዝኸይድ። انتهى الموضوع። ሕጂ ኣብዚ ካብ 11 ክሳብ 12 እንታይ እዩ ዝኸውን? ቁፅሪ ካብ 11ን 12ን እቲ ቃል ዓደድ ምስቲ ኣልማዕዱድ ሓደ ዓይነት ፆታ ይወስድ ማለት እዩ። رقم 11 و12 العدد يوافق المعدود من حيث التذكير والتأنيث። ናይ ሕጂ ከምቲ ሓደን ክልተን ድማ ከምኡ ማለት እዩ እዚ ዝመልሰልና ዘሎ። جاء 11 طالبا። እንታይ ሕጂ ዝብለኒ ዘሎ? 11ን 12ን ይዋፍቕ ኣንጻር ኣይከውን እዩ። ከምቲ እንታይ ሽሙ ሕጊ ናይ ዝሓለፍናዮ ናይ ሓደን ክልተን ማለት ከምኡ ማለት ይዋፍቕ፣ ይዋፍቕ። ንርኣዮ ሕጂ ኣብቲ ምሳሌ ንርኣዮ። جاء 11 طالبا። ጣልብ እንታይ ሕጂ ሙዘከር ድዩ ወላ ሙኣነስ? ሙዘከር። ሙዘከር። ጣልብ ሙዘከር ስለ ዝኾነ 11 ከመይ ገይረ ከንብቦ? أحد ክብል እየ፣ عشر። እዚኣ ታእ ኣይውስኸላን እየ፣ ታእ መርቡጣ የለን ኣብዚ። أحد ታእ ኣይብልን እየ፣ ወይ إحدى ኣይብልን እየ። እዚኣ ድማ عشرة ታእ ኣይብልን እየ፣ ታእ የብላን። እዚ ካብ ዘየለ ታእ መርቡጣ ወይ ስሞል ኣለፍ ካብ ዘየለ ሙዘከር ማለት እዩ እቲ ዓደድ። جاء 11 طالبا። እና ኣብዚ ኸ إني رأيت إحدى፣ إحدى ኣሊፍ ላም የለን ኣብዚ። Just إحدى። إحدى፣ إني رأيت 11 طالبات። እንታይ ኮይኑ ሕጂ? ጣሊባት እንታይ ዓይነት እዩ? ሙኣነስ እዩ። ሙኣነስ ስለ ዝኾነ ድማ ነዚኣ إحدى፣ by the way፣ إحدى እዚኣ ነገር እዚኣ ክበርሃልና። إحدى ብኸምዚ ሙኣነስ እዩ። إحدى ሙኣነስ እዩ። واحدة ድማ ሙኣነስ እዩ። ሕጂ እቲ ተእኒስ ወይ ብኣለፍ ንእሽትለይ ወይ ብታእ መርቡጣ ኩሉ ሙኣነስ እዩ። ብኣለፍ መርቡጣ ሙኣነስ እዩ። ብስሞል ኣለፍ إحدى። ለኣኑ ብኸመይ ገይረ ፈሊጠ እዚኣ ኣለፍ ሙኣነስ ምዃና? ኣብቲ ቁርኣን እንታይ ይብል? وللآخرة خير لك من الأولى እብል ረቢ። ሕጂ الأولى፣ الأولى እንተሪእና፣ الأولى ማለት ቀዳማይ ማለት እዩ። الأولى እንሀለ፣ الأولى ንውሰዶ፣ الأولى። وللآخرة خير لك من الأولى። أولى ሙኣነስ እዩ። እንተ ደኣ ሙዘከር ክገብሮ ደልየ እንታይ ክብል እየ? الأول ክብል እየ። الأول ሙዘከር እዩ፣ الأولى ሙኣነስ እዩ። ሕጂ እንታይ እዩ ዝነግረኒ ዘሎ? ብሓፂር ኣለፍ ዝውዳእ ቃል ድማ ሙኣነስ ይኸውን። الأولى። ኣብ ነምበር እየ ዝብል ዘለኹ እምበር ኣብ ሙሳ ኣብ ዒሳ ኣይኮነን። ኣብ ነምበርስ أولى፣ الأول፣ الأولى። ኣብዚ ሕጂ إحدى፣ إحدى፣ إحدى ሙዘከር ናቱ እንታይ እዩ? أحد። إحدى أحد። واحدة ኸ እንታይ ሙዘከር ናቱ? واحدة ሙዘከር ናቱ واحد። ኣስተባሂልኩም ዶ መዓያ? إحدى ሙኣነስ እዩ። እወ፣ إحدى ሙኣነስ እዩ። أحد ድማ ሙዘከር እዩ። واحدة ሙኣነስ እዩ። واحد ሙዘከር እዩ። جاء 11 طالبا፣ 11 ተምሃሮ መፂኦም። ሕጂ ጣልብ ሙዘከር ስለ ዝኾነ أحد ሙዘከር ኮይኑ፣ عشر ድማ ሙዘከር ኮይኑ። ጣልብ ሙዘከር ስለ እንታይ እቲ ሕጊ ዝብል ዘሎ? يوافق المعدود፣ ሓደ ዓይነት ፆታ ክኸውን። እንሀለ ጣልብ ሙዘከር እዩ፣ عشرة ሙዘከር እዩ፣ أحد ድማ ሙዘከር እዩ። ሙኣነስ ናይ أحد እንታይ ክኸውን ንግባእ ነይሩ? إحدى ክኸውን ምኾነ ሙኣነስ ክኸውን። እዚኣ ድማ عشرة ዝነበረት ታእ መርቡጣ عشرة ሙአነስ ሙአነስ ምኾነ ነይሩ። ግን ጣልብ ሙዘከር ስለ ዝኾነ እዚ ኩሉ ሙዘከር ኮይኑ። جاء 11 طالبا። جاء 11 እንተ ኢለ خطأ፣ لأنه ነዚ ሙአነስ ገይረ፣ ነዚ ሙአነስ ገይረ፣ ነዚ ድማ ሙዘከር ገይረ። እቲ ሕጊ ከምኡ ኣይብልን እዩ። ሕጂ እንታይ እዩ ዝብል? من حيث الكلمة أو من حيث الكلمة جوائز يوافق المعدود من حيث التذكير والتأنيث. إني رأيت 11 طالب። ጣልብ ዝብል ቃል ኣልማዕዱድ ኮይኑ ተባዕታ ጾታ የመልክት። ስለዚ እቲ ኣልዓደድ ተባዕታ ጾታ ክመልክት ኣለዎ። ስለ ዝኾነ ድማ 11 ዝብል ቃል ንጥቀም። 11። ኣይዋ፣ ሕጂ እዚ ما مشكلة፣ እዚ ብዙሕ ما تتربشوا عليه፣ እዚ ما مشكلة። لأنه እንታይ ዝያዳ እዩ። በስ እዚ እንታይ ክብል፣ እቲ እንታይ ክነግረና ደሊሎ? إحدى ክመፅእ እንከሎ፣ እዚ إحدى እንታይ ደኣ፣ እንታይ እዩ እዚ إحدى? ኣነ ዝፈልጦ ዝነበርኩ واحدة ብታእ መርቡጣ እዩ። እንተ ደኣ ኢለ إحدى ሙኣነስ እዩ። ሙዘከር ናቱ أحد እዩ። واحدة ድማ ሙኣነስ እዩ። ሙዘከር ናቱ واحد እዩ። ሕጂ إني رأيت 11 طالبات። ኣነ 11 ተምሃሮ። እንታይ ሕጂ 11 طالبات። 11 ኣይትብልን ኢኻ። 11፣ 11 ኢኻ ትብል። ሕጂ መሰለን እንተ ደኣ ክንፍቅድ ኮይና 10 እንተ ደኣ ኢለ፣ ድሕሪ 10 ከመይ ገይረ ፈቅድ? መን ፈቅድ ምሳይ? واحد، اثنين፣ እስኪ ንፍቀድ። واحد، اثنين، واحد، اثنين، ثلاثة، أربعة، خمسة، ستة، سبعة، ثمانية، تسعة، 10። 11 ክብል 11 ኣይብልን እየ። እንታይ እየ ዝብል? 11። እዚኣ እየ ዝጥቀም። እዚኣ ሙኣነስ። 11። 11። 11 ኣይበሃልን እዩ። 11 እዩ ዝበሃል። ሕጂ 11 እንብል። ክልተ ዓይነት ሙኣነስ ስለ ዘለኒ፣ ግን እዚኣ إحدى እየ ዝጥቀም። 11። 11 ኣይብልን እየ። 11። في المكتبة 12 طالبا። ንምንታይ 12 ኮይኑ? ንምንታይ 12 ዘይኮነ? في المكتبة 12 طالبا። ንምንታይ في المكتبة اثنتا ዘይኮነ? اثنا ሕጂ ሙዘከር እዩ። ሙኣነስ ክገብሮ اثنتا ክብል እየ። ታ ክውስኽ ኣለኒ። اثنتا። اثنتا እዚኣ ድማ እንሀላ ሕጂ። في المكتبة 12 طالبا። ከምዚ ትፅሕፋ ኸ? في المكتبة 12። ትኸውን ሕጂ እቲ ነምበርስ ሙኣነስ ኣይትኸውንን እያ። ንምንታይ? ክልቲአን ኣይኮነን፣ ሙኣነስ ኣይኮነን። ኣይዋ፣ ኣይዋ። ጣልብ ሙዘከር ስለ ዝኾነ፣ ጣልብ ሙዘከር ስለ ዝኾነ እቲ ሕጊ እንታይ እዩ ዝብል? እዚ ሙዘከር እንተኾይኑ 11ን 12ን ምስኡ ድዩ ዝኸይድ ወላ ኣንጻሩ ክኸይድ? ምስኡ ኸይድ። ምስኡ ኸይድ። That's why ድማ 12 ዝበልና ብደይ ሙኣነስ። እዚ ሕጂ ጣሊባ ጓል ተትኸውን፣ ጣልብ ስለ ዘላ ሓቅኻ። ኣይዋ፣ ጣልብ ስለ ዘላ። ጓል ተትኸውን ሕጂ ጣሊባ፣ ክንዲ ጣልብ ጣሊባ ተትኸውን 12 طالبا ምበልና ነርና። ካብኡ ድማ ንኺድ ኣብዚ ሕጂ ኣብ ሱረት ዩሱፍ፣ ሰይድና ዩሱፍ ሕልም ምስ ረኣየ እንታይ ይብል? إني رأيت 11 كوكبا ምሽ ይብል ኣብቲ ሱራ? እወ። إني رأيت፣ إني ኣነ፣ رأيت ርእየ፣ 11 كوكبا። ሕጂ እዚ ሙኣነስ ድዩ ሙዘከር ቅድሚ ምኻድና ነዚ ንርአ። كوكب ሙዘከር ድዩ ወላ ሙኣነስ? ብሉቃ ልዓረብያ ከም ምንታይ ኢና ንወስዶ? ሙዘከር። ሙዘከር፣ ሙዘከር። ሙዘከር። ሙዘከር ስለ ዝኾነ እቲ ሕጊ እንታይ እዩ ዝብለና ዘሎ? 11ን 12ን ከመይ ጌርና፣ ተቃራኒ ድዩ ወላ ምስኡ ዝኸይድ እዩ? ምስኡ ዝኸይድ። ምስኡ ዝኸይድ። ምስኡ ዝኸይድ። ምስኡ ስለ ዝኸደ ድማ أحد ኢልና። ሙኣነስ ዝኸውን እንታይ ምበልና ነርና? ክንዲ أحد እንታይ ምበልና ነርና? ሙኣነስ መን ህበኒ ናይ أحد? 11። إحدى፣ إحدى ጥራይ። ብኣለፍ ከምዚኣ፣ إحدى። إحدى። እዚኣ እያ ሙኣነስ ናይ أحد። እዚ أحد ክትኮን ኣይትኽእልን እያ? እሕደታ የለን። እሕዳ፣ ኖ፣ እሕዳ፣ ኖ፣ ኖ፣ እሕዳታ የለን። እሕዳ ወይ ድማ ዋሕዳ። ዋሕዳ ግን፣ ዋሕዳ ሙኣነስ ናይ እንታይ እዩ? ናይ ዋሕድ እዩ። እዋ። ዋሕድ እንተ ደኣ ኮይኑ፣ ዋሕድ እንተ ደኣ ኮይኑ ሙኣነስ ናቱ ዋሕዳ። ኣሓድ እንተ ደኣ ኮይኑ እሕዳ። ኩሉ ሻዕ 11 እንተ ደኣ ክብል ኮይነ ክፈቅድ 11 እየ ዝብል፣ 11 ኣይብልን እየ። በዚኣ እየ ዝፈቅድ እሕዳ። ሕጂ ኢኒ ረኣይቱ ኣሓዳ፣ ከክንዲ እሕዳ፣ እሕዳ ኣይበልን፣ 11 ኣይበልን። ላኣኑ እዚኣ ሙኣነስ እዩ። 11። እዚ ሙኣነስ ክገብሮ ድማ እንተደልየ ታእ ክውስኽ እየ ኣብዚ። ጥራይ ኣሓድ፣ ጥራይ ኣሓድ፣ ኣልኣወል ወታኒ ጥራይ። እሕዳ ጥራይ ኣሓድ ቀዳማይን ካልኣይን እቲ እንታይ ሽሙ ዘለዎ፣ እሕዳን እስናን ዘለዎ። እሕዳ ኣልኡላ ንሱ እዩ ዝመፅእ እቲ 11። ነለ ኢኒ ረኣይቱ 11። እዚ ብፕራክቲስ ክመፅእ እምበር ዋላ እቲ ዓረብ፣ ኣንለስ እቲ ዓረብ ዝፅሕፍ እንተ ደኣ ዘይኮይኑ ፕራክቲካሊ ገለ ብዙሕ ሰብ እዩ ዝጋገብ እዚ ናምበርስ። በስ እቲ ሩል እንተ ደኣ ሒዝና ብቐሊሉ ክንፈልጦ ንኽእል ኢና፣ ስፔሻሊ ብቁርኣን።